ሰላም ክቡራንን ክቡራትን ተኸታተልትና መብዛሕትኡ እዋን ድሕሪ ምዝዛም ዓበይቲ ውድድራት ካብ ዝለዓሉ ዓበይቲ ርእስታት ልዕሊ መዛንኦም ፀብለል ኢሎም ዝወፁ ተፃወቲ ዝርቅሕሉ ሽልማታት ወይ እውን ኣኣቦቶም ዝያዳ ዝደመቁ ተፃወቲ ዘካተተ ምቃም ናይ ሕልሚ ጋንታ እዩ። ንሕና እውን ኣብ ዝሓለፉ 2 ዓመታት ከከም ኣጠማምታና ዘዝመስላና ፍሩያት ጋንታታት ምስራሕና ዝርስዕ ኣይኮነን። ንሎም እውን ከም መቐፀልታ ናይዚ ብዓወት ማንሲቲ ኣብ ዝተዛዘመት ዓመተ ውድድር 2023 2024 ኣብ ብሉፅ ቁመና ኮይኖም ዝወዱ ተፃወቲ ዘካተተት ናይ ሕልሚ ጋንታ ፕሪምየር ሊግ ንምስራሕ ተዳሊና ኣለና። ላይክ ሳብስክራይብ ሼር ብምግባር ክሳብ ፍፃመ ክትከታተሉና፣ ኣብ መወዳእታ ድማ ዝመሰጡኩም ተፃወቲ ብምእታው ካብ ዝናትና ፍሊት ትብልዎ ሓሪት ጋንታ ኣብ ቦታ ርእቶ ክተቐምጡልና ብክብሪ ንዕድም። ከመይ ኣምሲኻ ይማ መስገኖ? ከመይ እየ ነው ዳሓንዶ? ኣምላኽ መስገን ኩሉ ሰላም እዩ። ኣራይ ሞ ከምቲ ዓዘብናዮ ዓመተ ውድድር 2023 2024 ዝተፀበናዮ ቻምፒዮንነት ማንሲቲ ሓያል ተወዳዳርነት ኣርሰናልን ሊቨርፑልን ኣርያትና ካብ ስሚት ወፃኢ ከዓ ኣስቶን ቪላ ድሕሪ 41 ዓመታት ኩታ ቻምፒዮንስ ሊግ ትሕዝ ማን ዩናይትድ ብዝደኸመ ቁመና ድዛዘመትሉን ፍፃመታት ኣርያትና ተዓፂ ኣላ። ፍፁም ክትኣምኖ ብዘፀግም መንገዲ ንኣሰልጣን ማውሪቾ ፖቾቲኖ ዘባረረ ቸልሲ ኣብ ምዝዛም ዘምፃቱ ሓይሊ ኒውካስትል ናይ ዓመት 2022/23 ቁመና ክደግ ምሽጋራ ናብ ፕሪምየር ሊግ ዝሓኮራ ክለባት በርንሊ፣ ሼፊልድ ዩናይትድን ሉተንታውንን ብቅፅበት ንድሕሪት ምምላሰን እውን እቲ ዝያዳ ኣዛራብ ዝነበረ ምኳኑ ይፍለጥ። ብዝኾነ ክብን ለጠቕታን ብቕዓት ተፃወቲ ዝረኣና ኣላ። መድሕን ጋንታታት ዝኾነ ኣዝዩ ፍሉይ ብቕዓት ውልቀ ተፃወቲ ዝተኸስተላ ከምኳና መጠን ከም ወትሩ ከምዚ ክገልፆ ፅናሕኩ ናይ ሕልሚ ጋንታ ክንሰርሕ ኢና። ብመጀመርያ ከመይ ዓይነት ፎርሜሽን ወይ ቅዲ ሰላልፋ ኢካ ትመርፅ? ፅቡቅ። ኣነ እኳ ኣብ ቀዳማይ መስመር ናብቲ ማእከልን ዝያዳ እቲ ጎሊሑ ዝተራየ ዓቅሚ እንዲ ናይ ሎም ዓመት ዝምስጠካ ካብቶም ንሸቶ ዝተወዳደሩ ኣዝዮም ብዙሓት ኣጥቃዕቲ ንሸቶም ውድዳር ጣይደ ይኮነ ከዓ ኣብቲ ቀረባት ምግባር ብሓፈሻ ኣብ ሳልሳይ ርብዓ ንፃር ጋንታ ዝካየድ ንጥፈታት ናይ ተፃወቲ ዝያዳ ደሚቁ ዝተረኣየላ ዓመት ምኳና ወላቲ መወዳእታ 1223 ዲ ክብሮ ወሰን ኣብ 380 ፅቦታን ሸወታ ዝተመዝገበላ ዓመት ውድድር እውን ኮይና ተወዲአ። በዚ ኣዝዮም ኣብ ብዙሓት ጋንታት ሓያላታት ቃዓት ዝረኣናላ ስለዝኮነት ሞር ንቅድሚ ዝደፍአት እያ ክትከውን ነቲ ፉልባክ ብፍላጥ ከም ዝሓውስ ግድፍ ኣቢልየ ኣለኹ። ፉልባክ ብል ከለኹ ፀጋም የማን ምክልኻል ማለት እዩ። እታ ፎርማሲነይ 3-2-3-2 ክትከውን እያ። ሰለስተ ናይ ማእከል ተኸላኸልቲ፣ ክልተ ኣብ ምእሳር ምክፋል፣ ሰለስተ ከዓ ኣብ ድሕሪ ክልተ ኣጥቃዕቲ ዝስለፉ እቲ ምክፋልን ትምጥቃዕን ብማዕረ ዝዋስኡ ተፃወቲ ማለት እዩ። ብከምዚኣ መሪፀ ኣለኹ። ነንበይኑ ምርጫታት ክህልወና እዩ ማለት እዩ። ልክዕ እዩ። ኣብቲ ናይ ፉልባክ ዝበልካዮ ማለት ፍሉይ ዝበለ ብቕዓት ዘይረኣናሉ ክንከውን ንክእል ኢና፣ ግን ድማ ምናልባት ኣብዚ መወዳእታ ዓመት ውድድር ከዓ ንውድድር ዋንጫ ዝወሰነ እውን ብቕዓት ከዓ ብፍሉይ ኣብቲ ምርጫታተይ እንዳስፈርክዎ ክከይድ ከለኩ ክገልፆ እየ ዝረኣናሉ እውን ተሪኦታት ነየ እዩ። ስለዚ ኣነ ዝተፈለየ ፎርማሲን እየ ክመርፅ። 4-3-3 ልምድቲ ዝኮነት ፎርማሲን እያ። ስለዚ ብኣ ክንጅምር ኢና። ዝኾነ ኣብቲ ናይ ሓላ ውልዳት ከነቐድም ብመጀመርያ ነዶ ክመርፅ ወላ ስንስኻ? ፀገም የለን ወላ ሰባት መርፅ ትኽእል እያ። ኣራይ ፅቡቅ። ንዓይ ጆርዳን ፒክፎርድ ዝያዳ ዝመሰጠን ሓላ ውልዳት እዩ ነይሩ። ልክዕ እዩ። ዳቪድ ራያ ካብ 6 ግጥማት በኺሩ ክንሱ ኣብ 16 ፀወታ ልዳቱ ከይድ ፈረ ብምውፃእ ተሸላሙ ወርቂ በጃ ኢድ ክኸውን ክኢል እዩ። ግን ኣብ ብሉፅ መስመር ምክልኻል ዝተሓብአ ሓላዊ ማዕፁ እዩ። ንዓይ ኣብዛ ሕጂ እዋን ብልፅቲ ምንቅስቃስ ዘርኣየላ ብፍሉይ ትዝከር ግጥም ጥቀሰለይ እንተይልካኒ ሓንቲ እታ ንኣርሰናል ካብ መድረክ ርብዕ ፍፃመ ናብ ፍርቂ ፍፃመ ንክትሓልፍ ኣብ ቻምፒዮንስ ሊግ ኣብ ፍፁም ቅላዕ ዘምከነን ክልተ ቅላዓት ናይ ፖርቶ ተዘይኮይኑ ካልእ ብፍሉይ ድዝከረኒ የለን። ንምሳሌ ምሻለካቲ መምዘኒታት ናይቶም ብሉፃት ሓለውት ልዳት ብፍላይ ኣብዚ ናይ ሕልሚ ጋንታ ይፈላለ ኮይኑ ደኣ እምበር በቲ ዘምኮንዎ ምናልባት ክንዕቅኖ እንተንኽእል ዝሓሸ ምስኮነ ዝብል መረዳእታ ኣለኒ። ንምሳሌ ኣንድረ ኦናናሲ ኣጀማምሩ ሕማቅ እዩ ነይሩ ብልከ ማን ዩናይትድ ኣብ ቻምፒዮንስ ሊግ ካብ ምድባ ራብዓይ ተርታ ሒዛ ክትግለፍ ዘገደድዋ ዓበይቲ ጌጋታትን ፈፂሙ እዩ። ግን ስቲል 149 ዘርሓኖም ከበድትን ፎኮስትን ፈተነታት ኣብ ፕሪምየር ሊግ ዝለዓለ እዩ። ብፍላይ ታምስ በርንሊ ዘምከና ናይ ላይል ፎስተር ፈተነ ከዓ ርስዕ ኣይኮነትን።
بس ملك بيكفورد زم كنا ميتين إسران حرم فتنتات بحرنا إلو تنتاون توماس كامينيسكي أبسال سايد رجاي زو سرعو دينكا لعلنا يكن بعال أونانان كامينيسكن عسر سلستقزي للدات خير فرموتو أبتي إيفرتن مزتبين اللا مغتعتي بديها أبريمر ليج نغتسانح زحالفو تخبير من قدي مسرتها وقدر يرويو تلازي بيكفورد زيارة خالوت كحري بس مخنيات تدري خلو سبو ناتي مرچاي داويد رايا يو ني ارسنال مخنياتو خمتي دغلس كايو ولا كوا كساب كوندو قداماي درجه حلا ولدات يو الكا تاملو بقعات ايرانالون دكيتي نرامزال كتك انكلو تبع ارسنال صبيو نغر تايو ارسنال اود دروان چاطات تويناس احد ستيب نقدمي زخده تمص الله الكا خات حسب كن كام نرامزال كساب كوندو استغانينه فولينه زنبره يكونن جيغاتات زفتصم ولا مسرت وين صوتات ميروميم جن تزعبي نغرو تمكل خالنا ارسنال تزبل صقوينو محلافو اكلنا تو اسله زخنه ريا بزح نغرات تشفين لو خي صنيحو كودا درو خا زخلو الكات حسب محلو تلدات ايدرسن منالبات بمهرنتي اتاون وتص عند خنت سيزن نحلف خي تعزينا هنا ناي اليسن بيكر كاز غدده مالتي اولموست درغا لعلخ التور حبيلو طفي واي ني ليفربول تصلوو كساب كندو استغانن نيركبل ايكلن كابو نتاحتي المراد انت دفتن منالبات نذي كاريدوم صوع كويلا حسيبه يخونغن ابا حنتي بزح شوطا استمزغبا كلب مزيخا حلا ولدك تحرخا نت مرجع خيف كسوس لتفرح ام وداتو ورك جايد استشلم الريا حيش نعوتي له صبو ما بتخلاخلت نسغرينا مالت ناتكا توم سلسه تخلاخلتي خمس مسلني ناي مازن زكاته تاع يكونتم معايكم مولو ناي مازن يكون ناي ماخلت خلاخلتي زكاته تاع غانتا خري بس مسرت كابزوم اربعه بولصات خلاخلتي ابي ما نايكم في بنجامين وايت بقدامنا تككاتو تمر يصلحو كيو كايل ووكر هجون كومونو كيقنس بمزنات حلقه غانتا وانشا ازل على العامه تودتر ايو حليفو بين وايت انتستبيلنالو عبز عامت جمامرو خامنا عامي نبرن إذن أغتي فلماون أرتيتا أما أكل نارتي ببهر سلفو اللبوتا نريسون قابل ما قالهاش تغيير بمقبار من توماس بارتي حلافنت مكل خال كوير رئن يريو عبزا يمالايكن في دحار قلنا أبتا بلمدز مرس أسهل على فابس مولوسو مسبوكايسا كازولو مردائك أمسن أبسيو ميلات ساوت ومخما حيش مالت أبقل أقل أقات عامتات كان إنفرتد فول باكت ساوت بلوس عدلات كفتر أربعة شوتات كمزقب ارسنال بسات بيسز زبز حشوتات زمزغبت غانتا نكتكون رئيس حالو تلدات تسرق رباش مكسخاس ككاي تعازينا هنا بزغا قند مرچاي وينو لو اب كلتا ما كلتا خلاخلت نسغر اوبفيسلي ويليام ساليبا انا كلتا هنا مرچا خوين يسمعني تا ورك بجايد نخال زيت وهاب كوينا رامبر بقدام نت نعون نما قال هاشن تغبا كويناون يسمعني منالبات مكل خال وددر يعوت يزبل لمودا بهالا نمان سيتي اي عجبان وي اي قدسان كخون يخيلي ارسنال زو حاد شرطتات زتمزقبا زو حاد لاغماز قناع فتنتات زتخايد الله قانتان اختكون تراس هاليبا مدارك تعالبو يلكا اختقل صور تخيل كوينو يسمعان ابغونو بزوح تهماتي ايه مخنياتو ما قالهاش كما يساليبا زسنف بقعات هاي نبرون قن يرجل فان دايكا ولا كوا ليفربول حيال شوتات اميرا ان كاميرا وصان زمزغبا خوينا انت وصتن بول كونتر فوتا مس نيوكاسل ام جمار ز حلفت وقتي بقيح استوارر يلا يديفكا لسا عامت يحلفو بينو طرح نقول له حلافنات مثل خالكس كومو اكنيو كما ارسنال قوامي مسانيتي نيرو ونكتو لي تخيلن رنت الكسندر ارنولد اندي روبرتسون جويل ماتي اغرم رجي صونك صاوتو استشغور لا خموصي توخا كم جارل كوانسا كونر برادلي زعمسلو ناي اكادام تصاوتي عبد الدحرواي مسمر عدل نايم سلاف زروخو بلا عامه وددر كمقانه متن فان دايك سويل كايدكا كتوات اوطلو زي جبركا نغراتالو لغزا رسو ابتي ايريال دويل زبحالون بلا عل نزمصخو اساسو مفلام لعلمانن تصاوتاي ن 80 ميتاوت تواني صوخ منطلوم مخاري فلس لذي ناي ماكل كلت تخلخلتي مساليبان فان دايك حري ابتي صقاماي كنفي هاي مكلخان ناتي مرجع جوسكو غوارديل لكيو دستن اودوغي بلست عامت وددر حليفيو كساب سبر بفلايف تنقدامو سلسلت وارح نسوم بيدرو بورون نتناي
አንጅ ፖስት ኮግል ፍልስፍና ሃይላይን አምትግባር በቀዳም ንስተዋጽኦ ይም እዛ አይነት ስነ ሐሳብ ግና ፕሪሚየር ሊግ ሳሞዳ ተቀጥለ ከሐምዘይ ክል ተከሽሕዩ ግቫርዲዮል ኩጹም አብዘይ ገመትና የቦታ እንዳተሰለፈ ንዛ ዓመት ውድድር ዛዚሞ አለ ጸጋማይ ክንፍ ምክልኻል ማን ሲቲ ቀንዲ ተመዝማዛዩ እንዳተባህለውን ውሳነ ጓርዲላ ብዙሕ ተሓኒ ማን ሲቲ ልዕሊ ጀማምራኻ ኣወራዳእኻ ምፅባቅ ዋንጫ ምዕታር ወሳኒ ምዃኑ እንተደ ኣረጋጊፃትና ግቫርዲዮል ድማ ብልክዕ ንሱ ይርኢና ባህላየ ኣገዳስነት ዘመዝገበን ሸቱታት ፍጥነቱ ኣብ ምክልኻል ዘጥርዩ ዓቕሚ ሲቲ ታሪክ ንክሰርሕ ውሳነ ኣባላ ኮይኑ ክዛዝም ኣኽኢልዋ እዩ ዝብርዲት ኣለኒ ኣብ ምክልኻል ናተይ ምርጫ እዚኦም መስሉ ናብናትካ ክንሰግር ፅቡቅ ምርጫ እዩ ኣርባዕትዮም ክፅውዑ ዝግብኦም እዩ ካብቲ ዝበልካዮ መግለፂ ሳድፍለውን የብለይን ናብናተይ ተመፂና ናተይ ከምቲ ዝገለፅኩልካ ሰለስተ ምክልኻል የመሪፀላቲ ናይ መኣዝን ምክልኻል ሎማ ዓመት ዳርጋብ ኩለን ዓበይቲ ጋንታት ተማህረምቲ ዝፈጠሮ ፅልዋን ወይ ምጉዳል ብቕዓት ክትብሎ ትኽእልን ከምቲ ዝድለ ቅድሚ ሕጂ ዝረኣናዮም ዓብዪ ተራ ዝነበሮም ፉልባክስ ዳርጋ ዘይረኣና ኣሎዓመት ኮይና ትሰሚዓትና ኣነ ምክንያቱ ኣብ ሲቲ ከምዝገለፅከያ ሲ ንግቫርድዮል ኣብኡ ገይሩ ምፅዋቱስ ኣብዘን መወዳእታ ሸውዓተ ፀወታት ሸወታት ክመዝግብ ምስ ጀመረ እዩ የእሚኑና እምበር ክሳብ ሽዑስ ወላ ሓደ ዝተቐበሎ ይነበረን ኣብ ኣርሰናል ኢቨን ቤን ዋይት ኣብ ስፍሩ ይኮነን ዝፃወት ዘሎ ወላ እኳ መሊክዎ እንተሎ ነቲ ቦታ እታ ፀጋም ምክልኻል ናይ ኣርሰናል ከዓ ኣብ መወዳእታ እታ ዊከስት ሊንክ ወይታ ዝደኸመት መስመር ኮይና ወዲ ኣላ እዚ ኩሉ ሓይሊ እናሃልዋ ንከሎ ከም ጋንታ ኣብ ሊቨርፑል ሮበርትሰንን ትረንት ኣሌክሳንደር ኣርኖልድን ሮበርትሰን ምስቲ ነዊሕ ማህረምቲ ዘጋጠሞ ከምዝሓለፉ ዓመታት ኣይነበረ እንተርኡ ኣሌክሳንደር ኣርኖልድ ከዓ ንዓመተ ውድድር ሙሉእ ዳርጋ ኣብ ምክልኻል ባዶ ኣብቲ ንቅድሚት ምኻድ ከዓ ሓይሊ ዘለዎ ተፃወታይ እናተባሃለ ተገሊፁ ተወዲ እዩ እዚአን ተን ሰለስተ ቀዳሞት እዚ ሓይላ ጋንታት እዩ ናብ ቶተንሃም ክገልፆ ፀኒሕካ ኢኻ ካብኡ ዝፍለ ርእቶ የብለይ ናብቶም ክልተ ናይ መኣዝን ተኸላኸልታ እንተ ደኣ ወሪድና ኣብ ኣስቶን ቪላ ኡናይ ኤምረ ንሞሬኖ ነቲ ቦታ ክኸውን ኣምፅዎ ዳርጋ ሒዝዎ ክትብሎ ይትኽእል ልቋስ ዲነ ሓይሊ ዘለዎ ተፃዋታይ ኣብቲ ቦታ ብባህርኡ ፀዋቲ ግን ብዕድመ ተሪኢኸዮ ዝደፍአ እዩ በቲ ሓደ መስመር ተሪኢኸዮ ኮንሳ ናይ ማእከል ተኸላኸላይ ክነሱ እዩ ንየማናውፅኢ ዳርጋ ንዓመተ ውድድር ምሉእ ተፃዊትሉ ሕጂ ከም ባህሪ እቲ ናይ ፉልባክ ባህሪ ዘለዎም ተፃወቲ ዘካይድዎ ዝነበሩ ንጥፈታስ እንዳጠፍእ ድመፅእ ዘሎ ኮይኑ ይስማዓካ ኣብ ማንቸስተር ዩናይትድ ሻው ዓመት ሙሉእ ኣይነበረን ማላሰይ ዓመት ሙሉእ ኣይነበረን እታ መስመር ዳርጋ ጥራሕ ድወደእት ክትብላ ትኽእል ኢኻ ደጎዳሎ ምናልባት ኣይደኖ ከመይ ክንዕቅኖ ንኽእል ወላ ናይ ፉልባክ ባህሪ ዘለዎ ተፃዋታይ እትኾነ ግን ሳብ ክንዲኡ ዝተጋነነ ሓይሊ ዘለዎ ተፃዋታይ ኮይኑ ወዲኡ ኣትብላ ይትኽእል ኣብ ማንቸስተር ሓይሊ ዘለዎ ተፃዋታይ ኮይኑ ዝወደአ እውን እዚዩ ክትብል ስለዘይትኽእል ኒውካስል ትሪፐር ርኢና ኣብ ምውዳእ ብፍላይ ድሕሪ ካልይ እግረ ፀወታት እቲ ዝደኸመ ተፃዋታይ ናይ ኒውካስል ተቀይሩ ብሃንደበት ዳንበርኒ ከዓ ብባህርኡ ናይ ማእክል ተኸላኸላ እዩ ሕጂ ከምኡ ኢልካስ ኣብ ኩለን ቸልሲ ዝገደደ ሪስ ጀምስ ቤንችልወል እቶም ክልተ ሓለቓ ጋንታን ምክትሉን ዓመተ ውድድር ሙሉእ ከይተፃወትላ ወዲኦም ኩኩሬያ ንብዙሕ ሰብይ ዋሓጠሉን እዩ ወላ ማሎጉስቶ እውን ማለት ክዓቢ ዝኽእል ተፃዋታይ ምኳን ወላ እንተረኣየ ግን ክሳብ ክንዲኡ ክላስ ዝኾነ ተፃዋታይ ይብልካ ክትፅውዖ የሰክ ሕጂ ብከምኡ እየ ኣብቲ ፉልባክ ደእቲ ኩላ እቶም ሰለስተ ናተይ ምርጫ እቶም ክልተ ኣብናትካ ኣትዮም ዘለዉ እዮም ማጋልሃስ ቫንዳይ ሳሊባ ሳሊባ ነፍሲ ወከፍ ደቂቕ ናይ 38 ፀወታት ፕሪምየር ሊግ ዝተሰለፈ እዩ እቲ ዝበለፀ ተኸላኸላ እዩ ንዓይ ከምቲ ዝገለፅካዮ እታ ራያ ድወሰዳ በጃኢድ ንሓደ ተፃዋታይ ስለዘይትዋሃብ እምበር ንሱ ብውልቁ ክሽለመላ ድግብኦ ዓመተ ውድድር እያ ማጋልሃስ ካብ ናቱ ብቁሩብ ቁመና ዝወረደ ክኸውን ይኽእል ግን እቲ ምክልኻል ናይ ኣርሰናል ክሳብ ክንዲ ዝስጥመ ተሃልይዎ ብሉፅ ኮይኑ ንክወድእ ዝተፃወቶ ተራ ቀሊል ኣይኮነን ቫንዳይክ ኣብ ከምዚኣ ዓይነት ክንግንዘቦ ዘለና ብቐንዱ ብቑዕ ኣሳር ካፋል ዘይነበራ ሊቨርፑል ብፍላይ ቀዳማይ እግረ ፀወታ ምክልኻላ ኣፀቢቑ ብማእኸሉ እናተኸፍተ ንከሎ ንዕኡ ተፃዊሩ ኣብ ጎኑ ንዝስለፉ ዝነበሩ ኣብቲ ዝበዝሐ እዋና ዝረኣናዮ ናይ ኣካዳሚ ተፃወቲ ብዕድሚ ንኣሽትበሎም ወይ ኣብቲ ናቱ ለበል ዝደየበ ተፃወታይ ዘይብላ እናሃለዎ ከሎ ብቲ ዳሕርዋይ መስመር ናይ ብሓቂ ተቃሊሱ እዩ ሊቨርፑል ክሳብ ኣጋ ምውዳእ ኣብ ውድድር ዋንጫ ምስ ብዙሕ ፅረታታት ክትከይድ ምክኣላ ምስትን ኣርሰናልን ቫንዳይክ ዝያዳ ድፅዋዓሉ እዩ ኣብቲ ናይ ሓደ እዋን ዝበለፀ ዝነበረሉ ምክልኻል ሊቨርፑል 220 ፕሪምየር ሊግ ተዓትር 219 ቻምፒዮንስ ሊግ ተዓትርን ከላ ዝነበሩ መፃወቱ ከምኦም ዓይነት ኔሮሞ እንተዝኮኑ ሎም ዓመት ዝድፈነወቶም መወዳእታ ኣይምፈነወቶን ስለዚ እዞም ሰለስተ ናይ ማእከል ተኸላኸልቲ ምርጫ ኢናተ እዩ
ጽቡቕ ናብ ማእኸል ክንሰግር ኢና። ምናልባት ኣብቲ ምእሳር ምክፋል እኳ ተመሳሳሊ ርእቶታት ክህልወና ይኽእል እዩ ዝብል ግምት ኣለኒ። ኣብቲ ናይ ምጥቃዕ ባህሪ ዘለዎም ኣካፈልቲ ኣብኡ ክንፈላለ ንኽእል ንኸውን። ዝኾነ ናተይቶም ቀዳሞት ሰለስተ ሓርዮም ዘለኹ ፈለማ ብዘይ ዝኾነ ይኹን ምምታእ ሮድሪ ክሓርር ኣለዎ። እቲ ክሳብ ሕጂ ገሪምኒ ዘሎን ምቕባሉ ዝኸበደንን እዚ እስጳኛዊ ምስ ሕፁያት ብሉፃት ተፃወቲ ፕሪምየር ሊግ ዘይምርኩሕ እዩ። እቲ ኣሰራርሓ ናይቶም ኣካየድቲ ውሃብቲ ሽልማት እውን ብጣዕሚ ኣብ ምልክት ሕቶ ከምዝኣቱ ገይርዎሉ ኣብ ዝኾነት ይኹን ማዕከና ዜና እንድሕር ከድካ ነዚ ኢኻ ትረክብ። ልክዕ ፊልፎደን ይግበኦ ዩነት ሽልማት ክዓትር። ወሳነት ሮድሪ ኣትሊስት ኣፍልጦ ዘይምሃብ ግን ብዝኾነ ይኹን ተኣምር ምክንያታዊ ኣይኮነን። ብዝኾነ እዛ ወቅቲ ብዘይቅቡል ጎነፃዊ ባህርያት ጀሚሩ ካብቲ ዝነበሩ ብሉፅነት ሓደ ደረጃ ወሲኹ ዝወድእላያ ምስታ ኣብ ናይ መወዳእታ ግጥም ኣንፃር ዌስትሃም እንተስፋ ኣርሰናል ዝቆፀየት ወሲካ ኣብ 16 ሸቶታት እግሩ ምሕዋሱ ይፍለጥ። ንሱ ዝተሰለፉ ኩሉ ግጥማት ፍፁም ቅላዕ ኣውፂኢካ ማንሲቲ ስዕረት ከይቀመሰት ምውፃእ ንፆወታ ናይ ምውሳን ዓቕሚ እዩ ዘርእካ። ኣብዛ ወቅቲ ዝተጋህደልና ሓቂ እንተሎ ኮይኑ ድማ ናቱ ኣገዳስነት ልዕሊ ኬቨን ደብሮይና ኤርሊን ሃላንድ ይኹን ካልኦት ተፃወቲ ሲቲ ምዃን እዩ። ምክንያቱ ተን ሲቲ ዝተሳዕረትን ግጥማት ሮድሪ ኣብ መቕፃዕቲ እንከሎ ዘጋጠማ እየን። ብተመሳሳሊ ዴክላን ራይስ ፍፁም ክጉሰ ዘይክእል ኣብ ምርጫ ዳርጋ ናይ ኩሉ ሰብ ክመፅእ ይኽእል እዩ ዝብሎ ተፃወታ እዩ። ብፍፁም ጥቓ ሕሜታ ዘይቀረበ 105 ሚሊዮን ፓውንድ ዝዋግኡ ተፃወታይ ኮይኑ ምዝዛሙ ንብሉፅነቱ ዝምስክር እውን። 7 ሸቶታት 8 ቀረባትን ገይሩ ከም ዳብል ፒቮት ኮይኑ ንክልተ መንደበይኑ ሓላፍነታት እንዳማልአ ነዚ ዓመት ውድድር ምውድኡ ንምክልኻል ኣርሰናል ዝገበረሉ ሓገዝ ተዓዚብካ ምናልባት ኣርሰናል ቻምፒዮን ክትከውን እንተትኽእል ሓደ እዋን እውን ኣልዒልና ነርና ኢና ምስ ፓትሪክ ቬራ ክመሳሰል እውን ምኽኣለ ዝብር ይተወለኒ። ሳልሳይ ምርጫይ ኣብዚ ምክፍፋል ምናልባት ፍልይ ዝበለ ክኸውን ይኽእል እዩ። ብዙሕ ሰብ ንማርቲን ኦዲጋርድ ክመርፅ ይኽእል ይኸውን። ኣነ ግን ንቡል ተፃወታይ ናይ እዛ ወቅቲ ፊል ፎደን ክእትዎ መሪፅ ኣለኹ። ማለት ኣብ ፀጋማይ ወይ የማናይ ክንፊ ከካትቶ ትኽእል ተፃወታ ይፎደን። ግን ድማ ከምቲ ኣብ ምእታው ጠቂስካ ፀናሕካ ኣብ ቅድሚት ማራኸቢ ዓ ዘርኣዩ ብዙሓት ተፃወቲ ዝረኣና ኣላ ወቅቲ ከም ምዃና መጠን ፎደን ከዓ ከማከፋፋሉ እውን ናይ ምስላፍ ዓቕሚ ዝውንን ከም ምዃኑ ኣብዚ ቦታ ኣካቲት ኣለኹ። ፔፕ ጓርዲዮላ ኣብ ሲቲ እግሩ ካብ ዝረገፀላ እዋናት ሒዙ ኣብ ልዕሊ ፎደን ዘለዎ ኣድናቆት ምግላፅ ተቆጢቡ ይፈልጥኒ እዩ። ኢቨን ምስ ሊዮናል ሜሲ ከመሳሰሎ እውን ተሰሚዑ እዩ። ካ ዳቪድ ሲልቫ ተባሂሉ መቸም ብዙሕ እንዳተናደ ክመፅእ ፀንሐ ምዃኑ ይፍለጥ። ዝግበ እዩ ከዓ ማንሲቲ ወሰንቲ ተፃወትቲ ኣብ ዝከሰረትሉ እዋን ንራብዓይ ተኸታታሊ ግዜያ ዘውሪ ቻምፒዮንነት ብምድፋእ ታሪክ ንክሰርሕ ክሳብ ናይ መወዳእታ መዓልቲ ዝገበሮ ገዚፍ ኣበርክቶ ዘመዝገቦም 17 ሸቶታትን ዝኸሸኖም 8 ዕድላትን ብሉፅ ተፃወታይ ናይዛ ዓመትን ናይዛ ሓይቲ ጋንታን ክትሰሚዮ ዘገድድ እዩ። ስለዚ ኣብ ማእኸል ምርጫይ እዚኦም መስሉ ናብ ናትካ ክንሰግር። ፅቡቅ ናተይ ከምቲ ዝገለፅኩልካ ብክልተ ኣሰርቲ ኣካፈልቲ ኣብ ድሕሪ ክልተ ብቃዕቲ ከዓ ሰለስተ ስለዝመረፅኩ ኦልሞስት 5 ክፅዋዓልካ ማለት እዩ። ሕጂ እቶም ኣብ ምእሳር ምክፋል ድመረፅክዎም እቶም ናትካዮም ሮድሪ ከምኡ እውን ራይስ። ሮድሪ ከምቲ ክትገልፆ ዝፅናዕካ ኣብ 50 ፀወታ ፕሪምየር ሊግ ከይተሳዕረ ብምውፅኡ ብውልቁ ቅድሚ ሕጂ ሶል ካምበል ሒዝዎ ምስዝፀንሐ ክብረ ወሰን ክመዓራረ ክኢል እዩ። እታ ብፍፁም ቅላዕ ዝተሳዕረታ ሲቲ ሪያል ማድሪድ ንዓ እንተኣሊኻ ማለት ብፍፁም ቅላዕ ዘይተወድአ ፀወታት ስዕረት እንድሕር ዳኣ ፀብፂብካ ከዓ 74 ግጥማት ኣይተሳዕረትናላ ሲቲ ንሱ ኣብ ዝተሰለፉ። ሕጂ እዚ እንታይ ደርእካ ከምቲ ክትገልፆ ዝፅናሕካ ምናልባት ኣተቀዳሚ መስመር ሃላን ተኣሊዋ እዩ፣ ድብሪና ተኣሊዋ እዩ፣ ኩሎም ተፃወቲ ኮታስ ዝተፈላለየ ምክንያት የለይዋ ሞ ክትኮኦም ክትፅገም ኣይትሪኣን ሲቲ ኣመራፂታት ኣለዋ ኣብ ተቀዳሚ መስመር። ሕጂ ንሳቶም ብሉፃት ኣይኮነን ምባል ኣይኮነን፣ ግን ኣመራፂታት ዝህቡ ተፃወት ኣለዋ ኣብ ቦታ ሮድሪ። ግን ሮድሪ ኮይኑ ክትፃወትላ ዝኽእል ተፃወታይ ፍፁም ኣመራፂ ይብላ። ሕጂ ዝተፈለየ ተፃወታይ ኣብ ዘጋንታ ኢድሓር ዘመዝግቦም ሸወታት ካ በቃ ወሰንቲ እዮም፣ ወሰንቲ እዮም። ኣብቲ ኣብ ቀዳሚ መስመር ዘለዉ ተፃወት ሲቲ ኣብዚ ጨንቆም እዋን ነታ ሸቶ ምፍጣር ኣብ ዝስእንሉ እዋን ኣብ ኣፍ ደገ ተረኪቡ ኣትሪሩ ብዝሃር መንኳዓሳሱ ወሰንቲ ጎላት ከመዝግቡን ንዕዘቦ ኢና። ኣብዚ ናይ መዛዘሚ ፀወታ ምናልባት ታሳልሰይቲ እንተዘየመዝግባ ነይሩ
كوم إلا سيتناتي مودة تساعتات انت تتسقع وترس لزهلوه كبيت لزخون أبا حدقاق تودو مخالت نيرا نزي إجامو كموتو تتساويت يخنبل نخيل طيس كايقا سلامن تايت روحي المستوم شلمات بلو ستساواتي زغربو بزوح جيزي زي قليس نينا أبتي زعدل ناول الشلمات بس ميل سليت رخبولو مرس قطات سليت رئي حدش ترئي يكونن سيلقات ريخات سغرو كمير رأس غني كبونيرو إكلان رايس كاب زبولو تسمي فرام نايز عمي تود الدري ولا بزحت معاكنا زينا حجي مستود دز قوتات أبتا حموش تعبيت ليقات يوروب آتهم زبولو تسو حموش تم فرام يلان كتغسو أم زفتنا تسعاتي كسوا عن كلوا إكلان رايس ألو أبتون توب فايف ألو سلزي أرسنال ميتنا حموش تم ميليون باوند وقتبولون كلا نتعاقمو ولا بتقوان تون تزنبرا مقلس إيثات نايز تفلا ليو تنتنت ولا نحنا كنزار ولا خلنا ذكرني عاقمو دفترو حاجز أما كل ميدا أرسنال قليل يكون من البات كات عنا زغل كندو واجي جبؤ ديو يستجانيو أفضل تري كوينس هنا أرسنال والسنة تصفاتي كم زخون ما نم هاي تمات النيرو لعلتي يستجبروا لتسبيت بمخانقة كوت تعزيني يا مالتي عبد الحري عاد قعتي توم سلس تمريج إيمز اللهو أوفنسيف ميد فيلد ولا هم بلوم نخيل كل تسقعي فيل فودنن بوكايا ساكا نيوم زوم كليتا تصاوتي من البات انجليز هرشن شعات ميتن سوسان شدشتن مجمر ياجيزي ميجر ويعب وردر نخطعوت وانشا تعتر وانشا علم وانشا اوروبا مالتي ميجر تبعي الجلتس ناف جيرمان بتخدو نزق تقبر انت خوينا كليتي يوم كوسن وين ازي بلوزك منا الو سبيشالي فودن كمتي زتغسكايو اتزبلت انا يصوتا واني ركبالو ومودعتو نا وورلد كلاس تصاواتاي مولو مولو دصريلا عمتو ودريا هاو د 10 شوعات عمتات حيزيو وارديلا عدلات النهابه انجليزاويان هو هون كلو انت خويني دي سلفو تا خويني زاكل نايت صوتا كي زي هو كبلن كلو نسغن ستيب باي ستيب ناتزل على درجه كديبيو اينو هو هوني نان دابل امودعتا ناتا بولس تصاواتاي بريمير ليغ زصوا علان نسيت خاب زامن مغدي نزي صريحه تزلا تاريخ نخت غناصف زمرح انت تصاواتاي كوين لو بزا عمت وردر بوكايا ساكا عدل هاي قبرنا بزح على فكلة عمتات بروز تصاواتي أرسناليو وانشاء قريبو كسئن نكتاتلو لنا قن تبولكو كخدو زخي المقدي كيدوي كتبلو تخيلي خاز غمان نعمت وردر ملو زخييد مهرم تلوو مهرم تخلو كان كل خسي توقتاخوي تصاوتو تباهيلو تقليسي يغم حجي انتخلا خلطي اوشت نفسو معاتيو كتصاواتو بزفتن بزح مهرم تي مصويو عبز مودعتان دالا حلحين دالا حلحين نسيو كنريون كلنا يكون جن بولس خمس وات أي غرفنا ماكل نايزوم كليتة نمارتين أوريغارد يحريو أوريغارد عدل أي جبران كتبت غريها دحري باتريك ديرا بيدو وان شازل على حلقة جانتا أرسنال نمخان كيرو تتسقعو نيريو يكون جن موداتا بخمي تزازي متعزيم نيالنا أوريغارد مالت ودع عسر شدش عمتين علم شمو فليتوا وندور بوي تباهي لمزيو ناوز نبرا مقدتاتو كله أود كتقصو يمر رحنيرو مودة تلقن أرتيتان أرسنالن أريحينهم وقت بالتخليقة أمينو مامتسيو منعب كمزا عينة تسواتي كيرو ملو بزا قيزي كابز بولوصو شومونت ويكوزر عسر تسواتي قطبلوم تخليل كوين اللو لازم سرت زي تناي ما أكل مرد جاي مالتي كمتي يغادين كهات أصد سنعكا مالت أب أتكاتي حاد كاب حاد اختمرت تشغرك عامت وردريا ናልባት ክልተት ቃት ጥራይ ተሪፎም ካለው ናኻ ናቲ ድማ ሰለስተ ተሪፎም እንለው ብዙሓት ከተመዛዝን ወይ ከተጉድል ዘይትኸለሉ ምርጫ ቅሚኻ ጸንሐካ እዩ ግን ድማ ክትመርጽ ክሳዕ ዘለካ ግድን ሰለስተ መሪፅ ኣለኹ ብቐዳምነት ኩል ወይ ድማ ርጉእ ዝብል ቅጽል ስም ዝወፀ ኮል ፓልመር ኣብ የማናይ ክንፊ ተቓጺ ዘይብሉ ምርጫ እዩ ማንሲቲን ጓርዲላን ኣብ ኣድግን መሸጣን ብሉፃ ተፃወቲ ብዙሕ ዝቆሱ ይኮኑን ፓልመር ግን እቲ ኣብ ጣዕሳ ዘንብሮም ተፃወታይ ኮይኑ ኣሎ ብቐዳሚት ዓመቱ ንዓይ ማለት ዓመ ከምዚ እዋን ብ40 ሚሊዮን ፓውንድ ናብ ቸልሲ ክሰጋገር ንከሎ ፓልመር ናብዚ ሕጂ በፂሑ ዘሎ ደረጃ ክበፅሕ እዩ ኢሉ ዝገመተ ነይሩ ክበሃል ኣይከኣልን ተደጋጋሚ ጌጋታት ዝወድቕ ዘሎ መሪሕነት ትወድ ብሆሉ ግን እታ ዝዓበየት ዝነኣደላ ውሳነ እዛ ናይ ፓልመር እያ ኣብ 33 ሸቶታት እግሩ ብምሕዋስ ብሉፅ መንእሰይ ተፃወታይ ፕሪምየር ሊግ ዘስመዮ መራኺ ብቕዓት ቸልሲ ካብ ውድቀት እስያ ሻርሻይ ተርታሒዛ ውድድራ ንክትዛዝም ቀንዲ ምክንያት ምንባሩ ይፍለጥ ቁፅሪ 9 ቀዳማይ ኣጥቃዓይ ንኦሊ ዎትኪንስ ሓሪ ኣለኹም ልክዕ ኤርሊን ሃላንድ
ብ27 ሾርታት መሃላይ ተኻታሊ ግዜ ብሉፃ ምዝጋብ ኮይኑ ወዲ ይኸውን ይኽእል እዩ እንተኾነ ግን ከምቲ ኣብ ሓላ ውልዳት ናትያ ምርጫ ቐሚጤ ዝፀናሕ ኩን ፒክፎርድ ብሸቶታት ጥራይ ክትልክዖ ኸ ግቡኡ ድዩ ዝብል ሕቶ ከዓ ከተምፅእ ከዓ ዝገብረካ ነገራት ኣሎ ምክንያቱ ኩልና ከምዝተዓዘምና ብፍፁም ጥቃ ናይ ዝሓለፈ ወቅቲ ብቕዓቱ ኮይኑ ኣይዛዘማ ነዛ ዓመተ ውድድር ብተወሳኺ ዘባኹኖም ዝነበረ ዕድላት እውን ኣደዳ ከበድቲ ነቐፊታታት ክገብሮ ምክኣሉ ዝርሳዕ ኣይኮነን ዋትኪንስ ብሸቶን ቀረብን 32 ሸቶታት ብምብፃሕ ኣስቶን ቪላ ድሕሪ ልዕሊ 4 ዓመት ንመጀመርያ ግዜ ናይ ቻምፒንስ ሊግ ተሳታፍነታ ከተውሕስ ዓብ ሓላፍነት ዝተሰከም ተፃወታ እዩ ሓፈሻዊ ምንቅስቃሳቱ ድማ ናብ ሓደ ካብ ተጠመቲ ወይ ተደለይቲ ኮምፕሊታት ከዓቲ ክኸውን ኣኽኢሉ ኣሎ መስለኒ ኣብ ፀጋማይ ክንፊ ዝመረፅክዎ እዚኣ ተካታዒት ክትከውን ትኽእል ግን ድማ ንዓይ ቅብልቲ ምርጫ ኢለ ዝሓሰብኳ ናይ ኣሌክሳንደር ኢሳቅ ምእታው እያ ዝበረኸ ብቕዓት ኮይኑ ድዛዘማ ወቅት እያ ን 21 ሸቶታት ኣብ 30 ግጥማት ጥራሕ እዩ ኣውፂርዎም እዚ ማለት ከዓ ኣብ ነብሲ ወከፍ 108 ደቂቕ ሓንቲ ጎል የእቱ ነይሩ ማለት እዩ በዚ መለክዕ ከዓ ሃላንድ ጥራሕ እዩ ዝበልፆ ልክዕ ከምቲ ኣብ ማንሲቲ ንሃላንድ ዝቕረበሉ ዕድላት ረኺቡ እንተዝነብር ሕሰቦ ብተወሳኺ ሳልሳይ ዝለዓለ መዝጋቢ እዩ ከዓ ማለት ብዘይ ምክንያት ኣይኮናን ዘን ኩለን ሰሙያት ክለባት ኤሮፓ ክሳብ 100 ሚሊዮን ፓውንድ ሰሊዐን ኣገልግሎቱ ዝበጋ ዘለዋ ኣብ ርእሲ እዚ ድሕሪ ኣላን ሽረር ኣብ ታሪክ ኒውካስትል ማንም ተፃዋታይ መዝጊቦ ዘይፈልጥ ብዙሕ ሸቶታት ክቁፅር እውን ክኢሉ ኣሎ ስለዚ ንዓይ ኣብዛ ናይ ሕልሚ ጋንታ ዘይካተተሉ ምክንያት ናይረኣየንን ምርጫ ኣብ ቅድሚ ድማ እዞም ክጠቕሶም ፅናሕ ክሰለስተ ተፃወቲ እዩ ፅቡቅ ንዓይ ክልተዮም ተሪፎምኒ ክልቲኦም ከዓ በቃ ማለሲ ከምዚ ክትገልፆ ፀናሕካ ኢሎም ዓመት ኣብ ቀዳማይ መስመር ዝተፈላለያ ጋንታት ዝረኣናዮም ተፃወቲ ኣዝዮም ብዙሓት እዮም ኣዝዮም ብዙሓት ወላቲ ውድድር ንሸቶ ዳሓርዳ እዩ ሃላንድ ብፍላይ በታ ሱፐር ሃትሪክ ብሰራሓላ ፀወታ ተፈልይዎም ከይዱ እምበር ከይዶም ኣብ ናይ ክልተ ጎል ፍልሊ ተፀፋፂፎም መን ይክዕወት ናብ ዘይተፈልጠሉ ሃዋህው ዳርጋ ዘምርሑ ዝነበሩ ኮይኑ እውን ተሰሚዕና ነይሩ እዩ ንኦሌ ዎትኪንስን ንኣሌክሳንደር ኢሳቅን ከምዚ ዝበልካዮ ድሕሪ ነዊሕ ምምታእ የብታ ጋንታይ ከቶም ዘይከኣልኩ እምበር ይሓሰብክዎም ኣይኮንኩን ሓደ ኦሌ ዎትኪንስ ከምቲ ዝገለፅካዮ ኣብ ከምዚአን ዓይነት ንኣሽቱ ጋንታት ኮንካ እቶም ኣብ ዓበይቲ ክለባት ኣቅርቦት ናይ ብሉፃት ኣካፈልቲ ዘለዎም ኣጥቃዕቲ ዘይገበርዎ ወይ ዘይበፅሕዎ ቁፅርታት ክትሃርምን ከለካ ቀሊል ኣይኮነን ኣብ ግምት ከተእትዎ ኣለካ ሓደ ጥቃዓይ ኩሉ ግዜ ብኣካፈልቲ እዩ ዝስራሕ ስለምንታይ እዩ ሃላንድ ናብ ሲቲ ምፅእ ኢሉ ዝሓለፈ ዓመት 52 ጎላት እቲ ተይልና እሲ ትቀረብ ናይ ደብሮይና በቃ ማንካ ናብ ኣፍ ምእታው እዩ ሓንቲ ብኣፍ ደእትወሉ ነሩ እቲ ዝበዝሐ ጎላቱ እጂ ከምኡም ዓይነት ኣካፈልቲ ዘለውዎን ዓበይቲ ክለባት ክትፃወትን ከለካ ይቀልል እዩ ትሸቱታት ናይ ምዝጋብ ዓቕምካስ መሊሱ ክብር በር ምተካኣለ ኮይኑ ይስማዓኒ ሕጂ እዚ ኣይነበሮን ኣይኮንኩን ብለ ኣለኹን ኦሊ ዎትኪንስ ግን ካብቶም ንብሉፅ ኣመዝጋቢ ሸቶ ቅድሚ ኢዱ ወድኡ ኣብ ዘለዋ ክለባት ቁሩብ ድርት ኣብ ዝበለ ነይሩ ክትብሎ ትኽእል ኢኻ ኢሳ ማን ጥቃዓይ ድገብሮ እንታይ እዩ ቀዳማይ እግረ ፀወታ ብማህረምቲ ዳርጋ ሰጊራቶ እያ ነይሩ ክትብሎ እውን የሰክፈካ እዩ ብመንፅር ዝተሰለፎ ደቃይቕን ሸቶታት ንድሕር ኣገናዚብካ ያ ንኩሎም ከምዝቐድሞም እውን እቲ ፀብፃብ እንዳቅርብና እያ ክንመፅእ ፀኒሕና ኢና ስለዚ ከዓየን ዓበይቲ ክለባት ብፊትነስ ንድሕርዳ ተፃዊቱ ዝያዳ ዝጥቃዓይ ምዃኑ 20 ልዕሊ ሸወታት ናይ ፕሪምየር ሊግ ሲ ብኖርማል ክሓልፎ ዝኽእል ኣጥቃዓይ ከምዝኾነ ተኣማሚነን ክዕድግኦ ባህጊ ክሕድራ ገይርዎን ዘሎ ወላው ናብ ዝሓለፈ መደብ ገሊፅና ኢና ድሕሪ ኣላን ሽረርሲ 20 ሸወታት ፕሪምየር ሊግ ኣብ ኒውካስል ዝሓለፈ ቀዳማይ ተፃዋታይ ድሕሪ 20 ዓመት ማለት እዩ እጂ ከምዚ እናኹን ከለዉ ግን ብንእሽተይ ፍልልይ ነቶም ክልተ ቀዳማይን ካልኣይን ብሉፃት መዝገብቲ ሸቶ ኮይኖም ዝወድኡ ኤርሊን ሃላንድን ኮል ፓልመርን ከእቶም መሪፀ ተቀዳማይ መስመር ናይዛ ጋንታይ ሃላንድ ተዘሪቢ እዩ ኣብ ብሉፅ ቁመና ዘየለ ተፃወታይ ተባሂሉ ኣብ ብሉፅ ቁመና ከምዘየለ ከዓ ዝወሃቦ ክስሕቶ ኢልካ ደይ ትፅቢዕ ዕድላት እንዳባኸኖም ክመፅእ ዝፀንሐ ትርኢ እሞ ግን ከዓ ኣብ መወዳእታ ትቁፅሪ 9 ጥቃዓይ ጋንታ ክዕውድ ደለዎ ማለት ዋንጫ ክውስድ ደለዎ ተግባራት ከዓ ክፍፅም ከዓ ትሪዮ ስለዚ እዩ ንሕድግ ኢሉ ሎም እውን ኣብቲ ዝተሓተ ቁመኑ ኢሎ እናተባሃለ ንከሎስ ክንዲዚ ሸወታት ከመዝግብ ክኢሉ ማለት እዩ 27 ሸወታት ፕሪምየር ሊግ መዝጊቡ ብሉፅ መዝጋቢ ወርቂ ጫማ ተሸሊሙ ምስቲ ቻምፒዮንስ ሊግ ዘእትዎን ካልእ ኩሉ ገናዚብካስ ዳርጋ ናብ 4 ሸወታት ዝተፀጋዓላ ዓመተ ውድድር ብምዃና
ወዲሉ እንተ ተባለውን በቃዓቱ ኩጎስ ይቅርብ ክብሪደኒ ፓልመር አይነካ ተዓሉና ፓልመር ዴት ተወላጋን ታክትሊ ትኽልን ያ ምክንያቱ ኣብ ከመይ ዓይነት ሙድ ኮይኑ ኸእዩ ከምዚ ዓይነት ተፃዋታይ ኮይኑ ዘሎ እዩ ትዛዕሪ ሕቶ ሕጂ ዝመፅእ ኣብ ፓልመር ወላቲ ኩል ፓልመር ከብሎ ዝኽኣለ እውን ንስ እዩ ቸልሲ ትሕቆ ናብ ዝነበረቱ እዋን ብፍላይ ተቐዳማይ እግረ ፀወታ እንታይ ክትከውን ከም ጋንታ ማንም ምርዳእ ሲኢናቶ ዝነበረት እዋን ፖቾቲኒዮ ናብዚ መወዳእታ ዝረኣነያ ቸልሲ ክሳብ ትቕየር ዝኸፈሎ ዋጋ ኣብቲ እዋንቲ ኩሎም ተፃወቲ ንሶም ምዃን ኣብዮሞም ከለዉ ፓልመር ግን ሰኢሉ ዘጉላዕሊ ነይሩ ስፔሻሊ ዝርከባ ፍፁም ቅላዕ ከምዚ ምኩር ተፃዋታይ ነዊሕ ወይ ኣብ ዓበይቲ ውድድራት ዝተሳተፈ ደምስሎ ገይሩ ከመዝግበን ኣንፃር ዓበይቲ ክለባት ዘርእዮ ዝነበረ ብቕዓት ኩሉ ኣገናዚብካ ሞብቲ ኣባኻኒ ዝበሃል ቀዳሚ መስመር ተሰሊፉ ብዓይነት ክሳብ ኩንዱኡ ከይተደገፈ ንከሎ ክንዲዚ ሸወታት ከመዝግብ ምክኣሉ ዝዓብየ ነገር ከዓ ከም ናይ ኣካዳሚ ተፃዋታይ እውን ሕሰቦ ዝሓለፈ ዓመት ማለት ስብ ተዓባይ ማንቸስተር ሲቲስ እዚ ክትብሎ ትኽእል ተመክሮ ዝነበሮ ተፃዋታይ ኣይኮነን ወላ ፖቾቲኒዮ ደጋጊሙ ዝገልፆ ዝነበረ ኣብ ቀዳመይቲ ኤሊት ፀወታት ሲዙን እዩ ዘሎ እዩ ዝብሎ ነሩ በ ኣብ ቀዳማይ እዋን እናሃለዎን ከሎ እዩ ዝርዮ ዘሎ እዩ ነሩ ስለዚ ዝተፈለየ ተፃወታ እዩ ብሉፅ መንእሰይ ተፃዋታይ እንተተሸለመ እውን ናይ ብሓቂ ዝግብኦን ዘእምንን እዩ በዚ ከዓ ኣነ እውን ከይተማታእኹ ካብቶም ኣብ ዛጋንታ ዘተኽዎም ተፃወቲ ይገብሮ እዚኣ ትመስል ማለት እዩ ታጋንታይ ፅቡቅ ኣብ መወዳእታ ምናልባት መዛዘም ምምታን ክንገብረላ ናብ ስልጣን ክንሰግር ንስለ ምጥቃስ ዝኣክል እምበር ልዕሊ ፐፕ ጓርዲዮላ ናሓሪ መን ክህሉ ይኽእል ኤሪክ ተን ሃግ ዶ ክብል ኣነ ሓቂ ኢኻ ጓርዲዮላ እዩ ማለት ማለት ኣርቴታ ተዳሪግዎ እዩ ብዝበዝሐ ኣገላልፃስ ኣርሰናል ትክትገብሮ ትኽእል ጌራ እያ ዝብል ኣሎ ተፃወቲ ኣርሰናል በስ ፈቲኖም እዮም ትዝከኣሎም ገይሮም እዮም ዝብል ኣሎ ነታ ናይ ኣስቶን ቪላ ፀወታ ዝዝክር ኣሎ እሳት ዓዊትና ነርና እንተንኸውን ዝብል መግለፂታት እውን ትሰሚዕ ኢኻ ሮድሪ ዝሃባ ፍሉይ ትርኢቶውን ነራ ናይ ኣርሰናል ኣብ ኢትሓድ ክመፁም ከለዉ ሲ ትማዕሪ ምፍልላይ ጥራይ ክዕግቦም ኣይነበሮን እቲ ሜንታሊቲ ሲ ስቲል ከም ዘሎ ጌና ከም ዘሎ ካብትናትናስ ዘርእየካ ንሕናስ ንኸምኡ ንፃወት ናብዚ ሜዳ ከይድና ድበሎ ኣብ ኢትሓድ ማዕሪ ምፍልላይ ከምዚ ዋንጫ ምውሳድ ክረአየ ኣይነበሮን ዲ ናይ ብሓቂቲ ናይ ሮድሪ መግለፂ እውን ገለ ከምፃልካ ይኽእል ኢኹም ብሓፈሻ ግን ክሪኦም ከሎ ከዓነት ናይ ኣርሰናል ናይ ዛ ሲዝን ዝኸደቶ መገዲ ሞብቲ ናይ መወዳእታ ሓምሻይ በቂዕካ ዋንጫ ምዕዋዝ ዝበሃል ክልገስ እንከሎ ናይ ኣርቴታ ፕሮጀክት በፂሓቶ ብዘይ ዋንጫ ምውዳኣ ቅር ዘብል እኳ እንተኾነ ዝመፅእ ዓመት ግን ኣይ ቲንክ ዝያዳ ዝኮንካ ንምቕራብ ልዕሊ ተስዓ ነጥቢ ተምፅእ ጋንታስ ክትሰርሕ ከም ዘለካ ተነጊሩካ ኣሎ ማለት እዩ ሲቲን ጓርዴላን ብሓንሳብ ክሳብ ዘለዎ ስለዚ ኣርቴታ ክትመርፆ ትደሊ ግን ኣብ መወዳእትኡ ጓርዴላ ክትጎሰዩ ትኽእልን ኢኻ ብዓብኡ ታሪክ ዝተሰርሓላ ዓመት እያ ኣርባዕተ ተኸታታሊ ዓመተ ውድድር ቻምፒዮን ኮይኑ ኣሎ ተቐዳማይ እዚ ማንም ኣይበፅሑን ኣብ እንግሊዝ እቲ ዊን ሬት ናይ ፕሪምየር ሊግ እንድሕርዳ ርኢካዮ እውን እዚ ማዕደገብ ቅድሚት እዩ ዘሎ ስር ኣሌክስ ፈርጉሰን ኣብ ካልኣይ ኣሎ ግን ናይ ጓርዲዮላ 74 ሚታዊት ዓወት እዩ ኣብ ፕሪምየር ሊግ ሕጂ ኩሉ ኣገናዚብካስ ካብኡ ክትወፅእ ኣይትኽእልኒ ኢኻ ከምዚ ክገልፀልካ ዝፀናዕኩ ብዙሓት ኣሰልጠንቲ ብንፃሩ እውን ኣብ ዝተፈላለየ ማዕከና ዜና ኮ እዚ ንሕና ሕጂ ብልፅ ጋንታ ንስራሓልና ሕማቅ ጋንታ ተባሂላን ዝስራሓ ዘለዋ እውን ትሪኤን ኢኻ ኮ ተፃወቲ ሲ ፐርፎርም ክገብርዎ ድግብኦም ዝነበረ ከም ዝሓመቁ ኮይኖም ዝቀረቡ ብዛዕመተ ውድድር ትሕቲ ብቕዓት ኮይኖም ዝቀረቡስ ብስራሓ ጋንታት እውን እኮ ኣለዋ ሕጂ ብከምዚ ክትሪኦም ከለካ ምስተፃወቶም ምስፀጋታቶም እከሎ ምስ ወፃኢታት ሕጂ ናይ ፖቾቲኒዮ ሲ ኣካታዒ እዩ ንምዝጓጉ ድቕበልዎ ደገፍቲ ቸልሲ ብዙሓት እዮም እቲ ናይ ቸልሲ ቲቪ ርኢ ነረቲ ኢንተርቪው ትርእቶታት ናይ ደገፍትስ ምስ በርሊን ሸፊልድን ማዕረ ተፈላለዩ ነሩ እንተዘይከውን ሲ ቻምፒዮንስ ሊግ ማእትና ነርና ኢሎም ነጥቢ ደምፁ ኣለዉ ስለዚ ሲ ንመወዳእታ ሓሙሽተ ፀወታ ስለዝተዓወተለን ፅራይሲ ከምዚ ዓብ ስራሕ ዝሰርሕስ ክጥቀስ የብሉን ዝብል ርእቶ ዘለዎም ትረክብ ኢኻ ሕጂ ዝተፈላለየ ዝረኣየት ንዓመተ ውድድር እንድያ ግን ዳሓን ዕጅብካ ብልፅቲ ጋንታ ስለ ንዛረብ ዘለና ናተይ ሕርያ ጓርዲዮላ እዩ ናይ ባሓቂ እታ ናይ ኤሪክ ተንሃግ ዝበልክያ ብፍላይ ኣስሚረለ ኣለኹ በቃ ኣብዚ ዓመተ ውድድር ካብ ዝሃብናዮም መግለፂታት ካብ ዝበለፀት ጆክ ኢልና ኣለና ብፍላይ ኣብታ ናይ ኤፍኤ ካብ መዛዘም ግጥም ድማ ካብዞም ክልተ ዝበልፁ ሰልጠንቲ መኖም ከም ዝዕወት ክንዕዘቦም ኢና ብዝኾነ ክቡራን ክቡራትን ተኸታተልትና ከከም ርእቶታትና ዝቆምናይን ናይ ሕልሚ ጋንታታት እዚአን ይመስላ ንስኹም እውን ናትኩም ምርጫታት ከተቐምጡ ደጊምና እንዳዓደምና ኣብ ስዕብ ትሕዝቶና ብዛዕባ እቲ
ሎሚ ሸት አሞንጎ ባየር ለቨርኩሰንን አትላንታን ዝካሄድ መዛዝም ግጥም ኤሮፒያን ሊግ ከምኡውን ምስንዋት ማውሪቾ ፖቾቲኖ ካብ ቼልሲ ዝርስስ መረፊ ዝናክሳብ ንምለስ ሰሰ